ብኣቆጻጽራ ስቱድዮና ልክዕ ሰዓት 8 ኮይኑ ኣሎ። ከመይ ተምስዩ ኣብ ዝተፈላለዩ ቦታታት ብምዃን ፈነወና ንምክትታል ሬድዮታትኩም ኣቃኒኹም ዘለኹም ክቡራትን ክቡራን ሰማዕትና፣ ንሕና እውን ናይ ሎሚ ምሸት ሓሙስ 20 ነሃሰ ትሕዝቶታትና ንምእንጋድ እንሆ ካብ ኣገልግሎት ዓፋር መስመር ተረኪብና። ኣብዚ ክሳብ ሰዓት 9:30 ዝጸንሕ ምዱብ ግዜና ድማ ኣብ ሰሙናዊ ዝቐርበልኩም መደብኩም መደብ ሕርሻና ነማዕብል ንመፍረ ንህብን ኣገባባቱን ኣመልኪቱ ንኽልተ ክፋል ዝቐረበልኩም ሳልሳይን ናይ መወዳእታን ክፋል፣ ከምኡ ድማ መራኸቢታት ብዙሃን ኣብ ኮሮናን እዋናዊ ኣተሓሕዝኡን ኣብ ትሕቲ ዝብል መደብ ድምፂ ሓፋሽ ምስ ኮሮና ዘላቶ ኩነታት ዝድህስስ ፍሉይ መደብ ምስ ዳይሬክተር ጀነራል ክፍሊ ሬድዮ ግርማይ በርሀ ዝተኻየደ ቃለ መሕትት፣ ኣብ መወዳእታ ከኣ ተኸታታሊ ትረኻ ማህደር ኑሮ ነቢ መበል 21 ክፋል ከነቕርበልኩም ኢና። ምስ ተረኛ ቴክኒሻን ሳምሶም ገብረ ዮሃንስ ብሓባር ብምዃን ደሓን ሕደሩ ብምባል ክሳብ እንፋነወኩም እምበኣር ምሳና ሓቢርኩም ከተምስዩ ልባዊ ዕድሜና እዩ። መጀመርታ ግን ዜናታት ውሽጢ ሃገር ንወጻን ከነቐድም። ዜና እንሆ ንምክትታልኩም ብኽብሪ ዝዕድም ሽሻን ምስግና እየ። ፈለማ ኣርእስታቱ። ነበርቲ ምምሕዳራት ከባቢ ማሕፊድ፣ ዓረብቶን ኮምሆልን ዝተገብረሎም ደገፍ ማሽነሪ እወታዊ ውጽኢት ከም ዝረኽብሉ ሓቢሮም። ኣብ ንኡስ ዞባታት ሰንዓፈን ኣራዕታን ውሕጅ ጉድኣት ኣውሪዱ። ማዕከን መኸተ ኮቪድ-19 ንምስሳንን ደቂ ስውኣት ንምሕብሓብን ወፍያታት ተገይሩ። ቱርኪ ኣብ ምብራቓዊ ሸነኽ ማእከላይ ባሕሪ ተካይዶ ዘላ ዕደና ባህርያዊ ጋዝ ከተቋርጾ ንዝቐረበላ ጻውዒት ነጺጋቶ። ኪዩባ ለበዳ ኮሮና ቫይረስ ንምግታእ ዝተሓጋገዙ ክኢላታት ጥዕና ናብ ቬንዙዋላ ልኢኻ። ኣርእስታት ዜና ክትከታተሉ ጸኒሕኩም። ናብ ዝርዝራቱ ቅድሚ ምስጋርና ካብ ሚኒስትሪ ጥዕና ዝመጸ ሓበሬታ ኣለና። ሓበሬታ ካብ ሚኒስትሪ ጥዕና። ኣብ መወሸቢ ማእከል ኣዲባራ ዞባ ጋሽ ባርካ ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ከም ዝተለኽፉ ተረጋጊጹ። ክልቲኦም ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳን ዝተመልሱ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ዞባ ጋሽ ባርካ ኣብ ዝርከብ ሆስፒታላት ተዓቂቦም ሕክምናዊ ክንክን ክግበረሎም ዝጸንሑ 13 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 306 በጺሑ ኣሎ። 274 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 32 ድማ ኣብ ሆስፒታላት ተዓቂቦም ይርከቡ። ሚኒስትሪ ጥዕና፣ 20 ነሃሰ 2020። ናብ ካልእ ዜና ምስ እንሰግር፣ ኣብ ንኡስ ዞባ ፎሮ ነበርቲ ምምሕዳራት ከባቢ ማሕፊድ፣ ዓረብቶን ከምሆለን ኣብ ዝሓለፈ ኣዋርሕ መንግስቲ ብዝገበረሎም ናይ ማሽነሪ ደገፍ ዓግም ኩስራለ ብምስርሑ ብሰናይ ክራማት ከበሳ ተሓጊዙ ግራውቶም ብግቡእ ክሰቲ ስለ ዝጀመረ መሬቶም ኣብ ምድልዳል ዘተኮረ ወፈራታት የሰላስሉ ኣለዉ። በቲ ዝካየድ ዘሎ ንጥፈታት ዛጊት ኣብ ኩስራለ 400 ሄክታር ዘልምዕ ኣስታት 930 ሜትሮ ዝነውሓቱ መእለዪ ውሕጅ ብእምንን ሓመድን ከም እተሰርሐ ዝጠቐሱ ወሃብቲ ርእይቶ፣ እዚ ምስቲ ኣብ ኩስራለ ተዋዲዱ ዘሎ መሬት ሕርሻ ንቀዋሚ ህይወት ዝዕድም ብምዃኑ ድልውነቶም ብዝበለጸ ውጽኢታዊ ስራሕ ኣረጋጊጾም። ኩስራለ ህዝቢ ሰለስተ ምምሕዳራት ከባቢ ብሓባር ዝሓርስዎ ቦታ እዩ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ተሰንያ ነቲ ብህዝቢ ዝዕመም ዘሎ ስራሕ ድሕሪ ምዕዛብ እቲ መደብ ኣድማዕነት ንኽህልዎ ኣጥርዮሞ ዘለዉ ክብርታት ክቕጽልዎ ኣብ ክንዲ ምስ ክራማት ምቅድዳም ድማ ዓመት መጸ ግራውቶም ክከታተሉን ክከናኸኑን ተላብያ። ወይዘሮ ኣስመረት ኣስዒባ ብስም ሕርሻዊ ንጥፈታት ብሓፈሻ ንመደልደሊ ዓግማት ተባሂሉ ብፍላይ ዝበርስ ዘሎ ኣግራብ ምግታእ ክግበረሉ ጸዊዓ። ኣቶ ዑስማን ዓረፋ ድማ ሳላቲ ብፕሮጀክት ዓዲ ሃሎ ዝተገብረሎም ደገፍ ሓረስቶት ኣብ ትስፉው ደረጃ ከም ዝበጽሑ ብምሕባር እቲ ዝተርፍ ምድልዳልን ምስታይ ማይን ስለ ዝኾነ ሓረስቶት ንምዕዋቱ ዘይሕለል ጻዕሪ የካይዱ ምህላዎም ገሊጾም። ፕሮጀክት ዓዲ ሃሎ ኣብ ሮብሮብያ ኣስታት 120 ሜትሮ ዝቑመቱ መእለዪ ውሕጅ፣ ኣብ ሜላ ካሶ ድማ ንመስተይ ሰብን ጥሪትን ዝኾና ክልተ ራህያታት ከም ዝሰርሐ ካብ ምምሕዳር ንኡስ ዞባ ፎሮ ዝተረኽበ ሓበሬታ የነጽር። ምምሕዳራት ከባቢ ማሕፊድ፣ ዓረብቶን ኮምሆለን ብጠቕላላ ኣስታት 1784 ስድራ ቤታት ይነብረን። ኣብ ዞባ ደቡብ ንኡስ ዞባ ሰንዓፈን ዞባ ደቡባዊ ቀይሕ ባሕሪ ንኡስ ዞባ ኣራዕታን ዝወቕዐ ብርቱዕ ዝናብ ኣብ ኣባይቲ፣ ጥሪትን ሃብቲ ገረብን ጉድኣት ኣውሪዱ። ኣብ ንኡስ ዞባ ሰንዓፈ ካብ 18 ሓምለ ብቐጻሊ ብዝወቅዕ ዝናብ ዝተፈጥረ ውሕጅ ኣብ ዓድታት ኣውሊዓ፣ ሓይለ፣ ዓዲ ባዕከር፣ ሓኪር፣ ምራራ፣ ፎርቶ፣ እምባሕስኣ፣ ከሽዓት፣ ነድወን መነቁሰይቶን ልዕሊ 350 መንበሪ ኣባይቲ ክፈርስ እንከሎ፣ 15 ጤለ በጊዕ ድማ ብውሕጅ ተወሲደን። ኣብ ንኡስ ዞባ ኣራዕታ ሓልሓል ኣብ ዝተባህለት ዓዲ ናብ 16 ነሃሰ ኣብ ዘውግሐ ለይቲ ክወቅዕ ብዝሓደረ ህቦብላ ዝተሓወሶ ብርቱዕ ዝናብ ኣብ 15 መንበሪ ኣባይትን ቤት ትምህርትን ዕንወት ክወርድ እንከሎ፣ ልዕሊ 17 ጤለ በጊዕ ብውሕጅ ተወሲደን፣ ብርክት ዝበሉ መበቆላውያን ኣግራብ ድማ በሪሶም። ማዕከን መኸተ ኮቪድ-19 ንምስሳን ከምኡውን ደቂ ስውኣት ንምሕብሓብ ገንዘባዊ ወፍያታት ከም እተገብረ ካብ ሚኒስትሪ ጥዕናን ሚኒስትሪ ዕዮን ማሕበራዊ ድሕነትን ዝበጽሓና ሓበሬታ ኣነጺሩ። ብመሰረት እቲ ሓበሬታ፣ ኤርትራውያን ነበርቲ ኡጋንዳ ኣብ ካልኣይ ዙርያ ወፍያታት ንመኸተ ለበዳ ኮሮና ቫይረስ 20,000 ዶላር ብምልጋስ ንጠቕላላ ወፍያታት 6 ናቕፋ፣ ማሕበር በዓለ ማርያም ቅዱስ ጊዮርጊስ ደቂ መንጎቲ ተቐማጦ ኣስመራ 5,000 ናቕፋ፣ ትካል ፓንፋብ ኣፍሪካ ትሬዲንግ 5,000 ናቕፋ፣ መምህራን መዋእለ ህጻናት ዕዳጋ ዓርቢ 4,378 ናቕፋ፣ ትካል ምምጻእን ምልኣኽን ተስፋጽዮን መዝገበ 3,000 ናቕፋ፣ ማሕበር ቅዱስ ሚካኤል ዓራቶ ንኡስ ዞባ ደቀምሓረ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ ቅድስቲ ማርያም መነኩሰይቶ 1,500 ናቕፋ፣ ከምኡውን ትካል ስርሓት ወርቅን ብሩርን ኣልማዝ ተስፋ ገብርኤል 1,500 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብዘይካዚ ትካል ኣለኒ ፈርኒቸር፣ ማሕበር ምትሕግጋዝ በዓለ እዝግሄር ዓዲ ሃርፊ፣ ዓዲ ፈኞዕ፣ ድኳን ተኽለማርያም በርሀ፣ ቡቲክ ሓይለኣብ ተስፋይ፣ መሸጣ ጫማ ፍስሃየ ዮሃንስ፣ ኣሕዋት ስፔር ፓርትስን መሸጣ ጫማ ደባስ ገብረትንሳኤን ነፍሲ ወከፎም 1,000 ናቕፋ ኣበርኪቶም ኣለዉ። ብኻልእ ወገን ኣቶ ረዘነ ጸጋይ ዝተባህለ ዜጋ ካብ ሽያጥ ዕርዲ ኣልቦ ቃልሲ ዘርእስታ መጽሓፉ ዝተረኽበ 32,000 ናቕፋ ንመናበይ ደቂ ስውኣት ከም ዘወፈየ ሚኒስትሪ ዕዮን ማሕበራዊ ድሕነትን ሓቢሮም። ክቡራትን ክቡራን ሰማዕትና፣ ዜና ውሽጢ ሃገር ኣብዚ ይፍጸም። ዜናታት ወጻኢ ድሕሪ ዝሓጸር መሰጋገሪት ክምለሰኩም እየ። ምሳና ጽንሑ።